ጸገማት ኩሊትን ብኡ ዝስዕቡ ካልኦት ጥዕናዊ ጸገማት፣ ከምኡ ድማ ብካልኦት ጥዕናዊ ጸገማት ዝስዕቡ ጸገማት ኩሊት ብርክት ዝበሉ እዮም። ናይ ሎሚ ዛዕባና ብደረጃ ዓለም ይኹን ብደረጃ ሃገርና ብብዝሒ ዝረአ ጸገም ጸጸር ኩሊትን ስርዓተ ሽንትን ዝምልከት እዩ። ጸጸር ኩሊት ኣብ ኣካላትና ብዝኣቱን ዝፍጠርን ባእታ ካልሽዮም ካብ ኩሊትን ስርዓተ ሽንትን ብኣጋ ከይተኣልየ ንሓድሕዱ ተሰጊዱ ናብ ጸጸር ድሕሪ ምቕያሩ ዝስዕብ ጸገም እዩ። መጠን ኣብ ኩሊትን ስርዓተ ሽንትን ዝፍጠር ጸጸር ድማ ልዕሊ 2 ሰንቲሜተር ከም ዝበጽሕ ክኢላታት ጥዕና የረድኡ። እዞም ጸጸራት እዚኣቶም ሓደ ሓደ እዋን ብኸቢድ ቃንዛ ብመስርሕ ስርዓተ ሽንቲ ባዕላቶም ዝወጽሉ ኩነታት ኣሎ። መብዛሕትኡ እዋን ግን እዞም ዝተፈጥሩ ጸጸራት ብምትእትታው ሕክምና እዮም ዝእለዩ። እቲ ሕክምናዊ ምትእትታው ካብ ጸጸር ምፍጣር ዝገትኡ መድሃኒታት ክሳብ መጥባሕቲ ዝዝርጋሕ እዩ። መስርሕ ኣልያ ጸጸር ካብ ኣካላት ወዲ ሰብ ሊቶትሪፕሲ ተባሂሉ ይጽዋዕ። ምዕባለ ቴክኖሎጂ ጥዕና፣ ምህዞ ጥበባት ሕክምናን መድሃኒታትን ዓለምና በብእዋኑ እናተዓጻጸፈ፣ ሕማማት ኣብ ምውጋድን ጥዑይ ህይወት ንንውሕ ዝበለ ዕምሪ ኣብ ምውሓስ በብእዋኑ ዓብዪ ግደ የበርክቱ ኣለዉ። ቅድሚ ፍርቂ ዘመን ከበድቲ ሕክምናዊ መጥባሕትታት ዝጠልቡን ውሕስነቶም ውሑድ ሚእታዊትን ዝነበሩ መስርሓት ሕክምና፣ ርሕቀት ክኢላታት ጥዕናን ቴክኖሎጂያዊ ምህዞን እናተራቐቑ ብምምጽኦም፣ ቀለልትን ዘተኣማምንን ውሕስነት ዘለዎምን ክኾኑ ክኢሎም ኣለዉ። ሃገርና ጥዕና ንኹሉ ዝብል ፖሊሲ እያ ትኽተል። እዚ ፖሊሲ እዚ ንኣገልግሎት ጥዕና ከቢድ ድጎማ መንግስቲ ዘሰከም፣ ዜጋታት ብጥዕና ኣብ ህይወት ናይ ምምልላስ መሰል ከም ዘለዎም ሕመረት ዝገበረን እዩ። ነዚ ኣብ ባይታ ንምግሃድ፣ ሚኒስትሪ ጥዕና ኣበየ ከባቢኡ ካብ መሰረታውያን ክሳብ ዞባውን ሃገራውን መወከሲታት ምስ ዕጥቂ ብቑዕ ዓቕሚ ሰቡን መሳርሒታቶምን ኣብ ምውዳድ ተጸሚዱ ክሰርሕ ጸኒሑ ኣሎ። ጎኒ ጎኒ እዚ ድማ ምዕቡል መሳርሒታት ዓለምና ከቢድ ወጻኢታት ተሰሊዑሎም፣ ዜጋታት ካብ ጥዕናዊ ጸገማቶም ብውሑድ ወጻኢታት ወይ ድማ ብዘይ ወጻኢታት ንኽገላገሉ ኣብ ምኽኣል ክጸዓር ጸኒሑ ኣሎ። ሓደ ካብዞም ምዕቡላት መሳርሒታት እዚኣቶም፣ ሃገራዊ መወከሲ ሆስፒታል ኦሮታ ኣብዚ ዓመት እዚ ዓጢቕወን ዝርከብ ክልተ ሊቶትሪፕተር መሳርሒታት እየን። ምዕቡል መሳርሒታት ሊቶትሪፕተር ጸጸር ኩሊት ብዘይ መጥባሕቲ ኣብ ዝሓጸረ ግዜ ኣብ ምእላይ ዝውዕል መሳርሒ እዩ። ኣብዚ እዋን እዚ ድማ ሚኒስትሪ ጥዕና ልዑል ወጻኢታት ሰሊዑ ኣብ ሃገርና ኣገልግሎት መጥባሕቲ ዘይብሉ ኣልያ ጸጸር ኩሊትን ስርዓተ ሽንትን ንኽወሃብ ኣኽኢሉ ኣሎ። ብፍላይ ኣብዚ ናይ ጸገማት ስርዓተ ሽንቲ፣ ሕማማት ስርዓተ ሽንቲ፣ ዋላ እውን ብዝተፈላለየ ምኽንያት ብሕማም ይኹን ብጎርፂ ይኹን ብዕድመ ምድፋእ ይኹን ዝመፅእ እቲ ሕክምናታት ዓቕሙ ክገብር ጸኒሑ፣ ግን ምስ ግዜ እውን ክትጓዓዝ ስለ ዘለካ፣ እቲ ክተኣታቶ ዘለዎ ትምህርቲ፣ መሳርሒታት፣ ሕጂ ክኣቱ ጀሚሩ። ሓካይምና እውን ዝያዳ ካብቲ ዝነበሮም ዝያዳ ተመክሮ እናቐሰሙ ነቲ ህዝቢ የገልግሉ ኣለዉ። ሕጂ ከም ኣብነት ንጠቕሶ ንኽእል፣ እዚ ናይ ጸጸር ኣብ ዝተፈላለየ ከባቢታት ናይ ስርዓተ ሽንቲ ዝህሉ፣ ቅድሚ ሕጂ ብመጥባሕቲ ጌርካ እቲ ጸጸር ይእለ ነይሩ። ደሓር ግን እዚ ብናይ ኤሌክትሪክ ሾክ ዌቭ ሓገዝ ይኹን ብናይ ሌዘር፣ ነቲ ጸጸር ነቲ ሕሙም ብዙሕ ከልበትበት ከየበልካ፣ ኣብ ሓፂር ግዜ ብውሑድ ደቃይቕ ነቲ ፀፀር ኣሊኻ ካብቲ ዝነበሮ ፀገማት ሓራ ትገብሮ። ስለዚ እዚ ንዓና ናብ ሓቂ እዚ ብዙሕ ለውጢ የምፃና ኣሎ። ብፍላይ ኣብ ዝሓለፈ ክልተ ሰለስተ ዓመታት እዚ ክፀዓረሉ ፀኒሑ፣ ኣብ መወዳእታ እውን እቲ መሳርሒ ኣትዩ፣ ቅድሚ ሰለስተ ሰሙን ኣቢሉ ይኸውን እውን ኣብ ህፃናት ዘሎ ናይ ፀፀር ፀገማት ንምፍታሕ ምስቶም መሓዙት ሓካይም ካብ ደገ ዝመፁ ብሓባር ከምኡ ዓይነት ፀገም ዘለዎም ህፃናት ኣገልግሎት ተዋሂቡ እዚ ቀፃሊ ክኸውን እዩ። ኣብዚ ዓብዪ ኦሮታ ሆስፒታል እውን ቅድሚ ሕጂ እውን ጠቂስናዮ ነርና። ናይ ብሓቂ ክሳብ 250,000 ዩሮ፣ US ዶላር ዋጋ ዘለዎ መሳርሒ ኣትዩ፣ ኣብ ሰሙን እዚ ሕጂ ብብዝሒ ይስራሓሉ ኣሎ። ስለዚ እቲ ንሕና ከም ሓደ ስጉምቲ ኣብዛ ዓውዲ እዚኣ ንቕድሚት ኢና ንሪኦ። ሓካይምና በዚ ሞያ እዚ ሰልጢኖም፣ ነቲ ፅጉም ዘሎ ሕጂ ከምዚ ዓይነት ዕድል ዘይረኸበ ህዝቢ ቀልጢፍካ ካብቲ ስቃዩ ንኽትገላግሎ ናይ ብሓቂ ይሕግዘና እዩ። ስለዚ ዓብዪ ኣበርክቶ ዘለዎ ምዕባለ እዩ። ሕጂ ኣብዚ ሰዓት ዝካየድ ዘሎ ስራሕ ክልተ ዓይነት እዩ። እቲ ሓደ ብዘይ መጥባሕቲ ኣብ ፍሕኛ ወይ ኣብ ናይ ፕሮስቴት ዘሎ ፀኪ ብዘይ መጥባሕቲ እንዳፀረብካ ምውፃእ፣ እዚ ሓደ ክኸውን ከሎ፣ እቲ ካልኣይ ዝግበር ዘሎ ናይ ስርዓተ ሽንቲ ፀፀር፣ ማለት ኣብ ኩሊት፣ ኣብቲ ውሽጣዊ ቱቦ ወይ ኣብ ፍሕኛ ዘሎ ፀፀር ብዘይ መጥባሕቲ ከመይ ጌርካ ሴርካ ንምውፃእ ማለት እዩ። ሕጂ ክልተ ዓይነት ነገራት እዩ ዝካየድ ዘሎ። እቲ ቀዳማይ ዝበልኮ እቲ ብዘይ መጥባሕቲ ፅኪ ናይ ፕሮስቴት ይኹን ኣብ ፍሕኛ ዘሎ ፅኪ ወይ መንሽሮ ምእላይ ቅድሚ ሕጂ እውን ይግበር ነይሩ እዩ። ነዊሕ ግዜ ዝፀንሐ እዩ። እቲ ስራሕ እውን ንሕና ተለማሚድናዮስ ዳርጋ ባዕላትና ኢና ንገብሮ ዘለና ማለት እዩ። እዚ ሓድሽ ዝግበር ዘሎ ግን ናይ ስርዓተ ሽንቲ ፀፀር ብዘይ መጥባሕቲ ሴርካ ወይ ሓምሽሽካ ምውፃእ ማለት እዩ። ሕጂ እቲ ዓቢ ስጉምቲ፣ ሓድሽ ዓቢ ስጉምቲ ከይድናዮ ዘለና እዚ እዩ። እንታይ እቲ ፍልልዩ ምስ ናይ ቀደም ንገብሮ ነበርና እንታይ ፍልልዩ? ቅድሚ ሕጂ ዝኾነ ፀፀር ኣብ ኩሊት ወይ ኣብ ቱቦ ናይ ሽንቲ እንተ ደኣ ሃልዩ ወይ ኣብ ፍሕኛ እንተልዩ መጥባሕቲ ጌርካ ኢኻ ተውፅኦ። ሕጂ መጥባሕቲ ጌርካ ክተውፅኦ ከለኻ መደንዘዚ የድልዮ እቲ ተሓካማይ። ብፍላይ ኣብ ናይ ኩሊት መጥባሕቲ ድማ ብዙሕ ጭዋዳታት ትቆርፅ። ዝያዳ ማህሰይቲ ኣለዎ እቲ መጥባሕቲ ዝገብር ሰብ። ነዊሕ ግዜ ከዓ ኣብ ሆስፒታል ይፀንሕ። እዚ ሕጂ ዝግበር ዘሎ ናይ ፀፀር መስርሕ እንድሕር ሪኢኻ ግን ሆስፒታል ምድቃስ ኣየድልዮን እዩ እቲ ተሓካማይ። ንእሽተይ መደቀሲ ወይ ንእሽተይ ናይ ቃንዛ ወሃቦ። ድሕሪኡ እቲ መስርሕ ናይ ምስባር ፀፀር ምስ ተገብረሉ ከዓ ንገዝኡ ይኸይድ ማለት እዩ። ስለዚ ብዙሕ ለውጢ ዘለዎ ማለት እዩ። ሓደ ሆስፒታል ምድቃስ ኣይደልን ኣሎ። ካልኣይ ዝኾነ መጥባሕቲ ኣይግበረሉን እዩ። እቲ ፀፀር ከዓ ተሓምሽሹ ዳሕራይ ብሽንቲ ተሓፂቡ ወፅእ ማለት እዩ። እዚ ሊቶትሪፕተር ዝተባህለ መሳርሒ ልዑል ጻዕቂ ማዕበል ድምፂ ናብ ኣብ ኩሊትን ኣካላት ስርዓተ ሽንትን ብምልኣኽ ኣብኡ ዝተፈጥረ ጸጸር ዝሕምሽሽ መሳርሒ ኮይኑ፣ ኣብዚ ሒዝናዮ ዘለና ዓመት 2016 ኣብ ሃገርና ተኣታትዩ ክስርሓሉ ጀሚሩ ኣሎ። እዚ ሓድሽ መስርሕ ኣልያ ጸጸር ስርዓተ ሽንትን ኩሊትን ነቲ ዝጸንሐ መጥባሕቲ ዘማእከለ ኣሰራርሓ ኣልያ ጸጸር ተኪእዎ ይርከብ። እወ፣ እቲ ናይ ፀፀር ጠንቂ ኣብ ስርዓተ ሽንቲ ምህላው ዝተፈላለዩ ጠንቅታት ኣለዎ። ገሊኡ ምስ ዝተፈላለዩ ሕማማት ተኣሳሲሩ ዝመፅእ ስለ ዝኾነ፣ በቲ እቲ ሕሙም ኣጋጢምዎ ዘሎ ፀገማት ርኢኻ እቲ ፀፀር ከይፍጠር ወይ ነቲ ዘለዎ ፀፀር ብመድሃኒት ሓገዝ ዘይከውን እንተኾይኑ ድማ መጥባሕቲ ጌርካ እናኣለኻ ሽግሩ ይፍታሕ ነይሩ። እቶም ሓካይም እውን ዓቕሞም ይገብሩ ነይሮም። ሓደ ሓደ እዋን ኣሎ፣ እቲ ፀፀር ካብ እቲ ክትኣልየሉ ትኽእል መጠን ዓብዪ ይኸውን። እቲ ዘለዎ ከባቢ ናይቲ ስርዓተ ሽንቲ ብከምዚ ዓይነት ሕክምና ክትኣልዮ ዘይትኽእል ክኸውን ይኽእል እዩ። እዚ ግን ኣዝዩ ውሑድ ስለ ዝኾነ ኣብቲ ግዜ እቲ ብመጥባሕቲ ክትኣልየሉ ትግደድ። ዳርጋ ዝበዝሕ ግን ካብ 90% ንላዕሊ እዘን ሕጂ ዘለዋና መሳርሒታት ነቲ ናይ ፀፀር ፀገም ኣብቲ ዘለዎ ቦታ፣ ካብቲ ዘለዎ ቦታ ሰይረን ንደገ ከም ዝወፅእ ይገብርኦ። ፀፀር ኩሊት ኣብ ሃገርና ይኹን ኣብ ዓለም ብብዝሒ ዝረአ ፀገም እዩ። እዚ ፀገም እዚ ቅድሚ ሕጂ ኣብ ሃገርና ብመጥባሕቲ ነቲ ፀፀር ብምውፃእ ዝፍታሕ ዝነበረ ፀገም እዩ። ካልእ መስርሓት ንጎኒ ገዲፍካ፣ ፀፀር ኩሊት ብመጥባሕቲ ንምእላይ ሕሙም ኣቐዲሙ ዓራት ክሕዝ፣ ድሕሪ መጥባሕቲ እውን ኣብ ሆስፒታል ክሳብ ሙሉእ ብሙሉእ ዝሓዊ ክእለን ዝሓትት ዝነበረ ፀገም እዩ ነይሩ። ኣብዚ እዋን እዚ ኣብ ሃገራዊ መወከሲ ሆስፒታል ኦሮታ ተኣታትየን ዘለዋ ክልተ ሊቶትሪፕታር ኣብ ምፍዋስ ፀገማት ኩሊት ዓብዪ ዝላ ዝገብራ እየን። እዚ ሓድሽ መሳርሒ ብዘይ መጥባሕቲ ኣብ ውሽጢ ኩሊት ይኹን ኣካላት ስርዓተ ሽንቲ ዝርከብ ፀፀር ብደገ ብምሕምሻሽ ከም እትወፅእ ዝገብር መስርሕ እዩ። በዚ ድማ ፀገም ፀፀር ኩሊትን ስርዓተ ሽንትን ዘለዎ ሰብ መብዛሕትኡ ሰዓት ኣብ ዘይመልእ ግዜ ፀገሙ ዝእለየሉ መድረኽ ምዕባለ ቴክኖሎጂ ኣብ ሃገርና ተኣታትዩ ይርከብ። እዚ ካልእ ዝግበር ዝነበረ ኣገልግሎታት ብፍላይ ምስ መጥባሕቲ እተኣሳሰረ እንተኾይኑ፣ ነቲ ሕሙም ካብታ ቅድሚ መጥባሕቲ ዝገበረላ መዓልቲ ኣቐዲምካ ተዳልዎ ኢኻ። ሕጂ ጥዕንኡ፣ እቲ መጥባሕቲ ብቑዕ ድዩ፣ ኩሉ እቲ ክግበር ዘለዎ መርመራታት ኣቐዲሙ ክገብሮ ኣለዎ። ስለዚ ከተደቅሶ ኣለካ ሓደ መዓልቲ ወይ ክልተ መዓልቲ ቀዲምካ ከከምቲ ዓይነት ፀገሙ። ድሕሪ መጥባሕቲ ምስ ገበረ እውን ኩነታቱ ስጋዕ ክንደይ ዕዉት ነይሩ ንምርኣይ ምሳኻ ኣብ ከባቢኻ ሒዝካ ትከታተሎ ትቕኒ። ኣብ ደሓን ደረጃ ምስ ኮነ ድማ ተፋንዎ። እዚ ካብ ሰብ ናብ ሰብ ስለ ዝፈላለ፣ ገሊኡ ዋላ ዓበይቲ መጥባሕቲ ይኹን ክልተ ሰለስተ መዓልቲ ሒዝካዮ ተፋንዎ ትኽእል። ገሊኡ ግን ክልተ ወርሒ እውን ምሳኻ ክድቅስ ዝኽእል ሕሙም ኣሎ። ኣብዚኣ ግን ዳርጋ ከምኡ ዓይነት ፀገም የለን። ኣብታ እዋን እቲኣ ጥራይ ፀገም ከይህልዎ፣ ሰዓል ወይ ካልእ ረስኒ ወይ ተምላስ ወይ ኮታ ኣብ ደሓን ኩነታት ጥዕና ከይሃለወ መስበርቲ ናይ ፀፀር ክትገብረሉ ፅቡቕ ኣይኮነን። ምኽንያቱ ሰብ እውን ምስታ መሳርሒ ቁሩብ ሓድሽ ስለ ዝኾነ ስንብድ ድብል፣ ግን ሓንሳብ ምስታይ እንድሕር ጌርካ ጀሚርካ ዳርጋ እቲ ግዜ ብዙሕ ነዊሕ ኣይወስደልካን እዩ። እዚ ብሆስፒታል መወከሲ ኦሮታ ተዓጢቑ ዘሎ ሓድሽ መሳርሒ ሊቶትሪፕሲ ብደረጃ ዓለም ዝስርሓሉ ዘሎ ምዕቡል መሳርሒ ምዃኑ እዩ ዝንገር ዘሎ። መሳርሒ ሊቶትሪፕተር ኣብ ሆስፒታል ኦሮታ ንዝነበረ ጸቕጢ ኣብ ምቅላል፣ ጸገማትን ቃንዛን ኩሊት ዝነበሮም ሰባት ፍታሕ ኣብ ምሃብ ዓቢ ግደ ክጻወት ተስፋ ተነቢሩሉ ኣሎ። ኣብዚ እዋን እዚ መወከሲ ሆስፒታል ኦሮታ ክልተ ተመሳሰልቲ ማሽናት ዓጢቑ ምህላው ሰበ ስልጣን እቲ ሆስፒታል የረድኡ። ሆስፒታል ኦሮታ ተኣታትየን ዘለዋ ክልተ ሊቶትሪፕተር ሙሉእ ኣልያ ጸጸር ንኽህባ ዝኽእላን ሙሉእ ተወሰኽቲ መሳለጥያታት ዘካተታ ምዃነን ይግለጽ። ሕጂ እታ መሳርሒት፣ እታ ቀንዲ መሳርሒት እታ ጸጸር ትሰብር ኣካል እያ ማለት እዩ። ሕጂ ምስኣ ከዓኒ ዝኸይድ እንታይ እዩ? ነታ ጸጸር ሎካላይዝ ምግባር ወይ ኣበናይ ቦታ ኣላ ንምፍላጥ ናይ ኤክስሬይ ማሽን ኣላ፣ ምስኣ ተተሓሓዘት፣ ሲኣርም ትበሃል። ብጀክኡ ከማን ናይ ኣልትራሳውንድ፣ ብተለምዶ እኮ ኮምፒውተር እዩ ዝብሎ እቲ ህዝብና። እቲ ኣልትራሳውንድ ማሽን ከኣ ኣላ። ሳልሰይቲ እውን ምስኣ ተተሓሓዘት እቲ ኤሌክትሪሲቲ ኣብ መንጎ ምናልባት እንድሕር ተቋሪጹ፣ እቲ ስራሕ ንኸይቋረጽ ንሰዓታት ክተስርሓካ ትኽእል UPS ኣላ ማለት እዩ። እዘን ብዘይ መጥባሕቲ ጸጸር ኩሊትን ስርዓተ ሽንትን ሓምሺሸን ኣብ ዝሓጸረ ግዜ ዝኣልያ መሳርሒታት፣ ብርክት ዝበሉ ጽጉማት ኣብ ሓጺር እዋን ኣገልግሎት ንኽረኽቡ ከኽእላ እየን። እወ፣ እንታይ እዩ መስለካ፣ ሕጂ እቲ ዘለኻዮ ሆስፒታል ስጋዕ ክንደይ ዓብዪ እዩ፣ ካልእ እቲ ኩነታትካ ይውስነካ እዩ። ካብ ዝሓለፈ ሕጂ ክልተ ሰለስተ ወርሒ ተፈቲነን እንድየን እዘን መሳርሒታት እዚኣተን። ሕጂ ዋላ ብግብሪ ከም ዝረኣናዮ ኣብ መዓልቲ ክሳብ 10 ሕሙማት ናይ ጸጸር ዘለዎም ረድኤት ክትህብ ትኽእል ኢኻ። ዝኾነ መስርሕ መጥባሕቲ ምትእትታው ኣብ ኣካላዊ ኣሰራርሓ ስለ ዝገብር ናቱ ሓድጊ ዘለዎ እዩ። እዚ ድማ እወታን ኣሉታን ዘለዎ እዩ። እዚ ኣብ ሃገርና ክስርሓሉ ጀሚሩ ዝርከብ ሓድሽ መጥባሕቲ ዘይብሉ መስርሕ ኣልያ ጸጸር ኣብ ምቅላል ጾር ሆስፒታላት ሃገርና ዓቢ ተራ ከም ዘበርክት ብኣግኡ ተነጺሩ ኣሎ። በዚ ተኣታትዩ ዘሎ መስርሕ ኣልያ ጸጸር ኩሊት ኣብ ሆስፒታል መውኮሶ ኦሮታ ብማእከላይ ገምጋም ኣብ ሓንቲ ማሽን ኣብ መዓልቲ 10 ሰባት ኣገልግሎት ክረኽቡ ከም ዝኽእሉ ይግለጽ። ሓደስቲ መሳርሒታት ዘጋየጸ ቴክኖሎጂ ንሰብን ዓቕሚ ሰብን ተኪኡ ኣይፈልጥን እዩ። ሰብኣዊ ዓቕምኻ ክጥቀመሉን ክዝውሮን ዝኽእል መሳርሒ እዩ ብቑዕ ኣገልግሎት ክህበካ ዝኽእል። በዚ መንጽር እዚ ኣብዚ እዋን እዚ ኣብ ሃገራዊ መወኮሲ ሆስፒታል ኦሮታ ተኣታትዩ ዘሎ ሓድሽ መሳርሒ ሕክምና ጸጸር ኩሊትን ስርዓተ ሽንትን ብክኢላታት ሃገርና ተመሊኹ ኣብ ኣገልግሎት ውዒሉ ምህላው እዮም ሓካይምና ዘብርሁ። እቲ ፍልጠት ምስግጋር ኣብ መስርሕ እዩ ዘሎ። ቅድሚ ሕጂ እውን ከምዚ ዓይነት ኣስተምህሮ ተዋሂብና ነይሩ ብቶም ሱዳናውያን ሓካይም ማለት እዩ። ሕጂ ከዓ መፂኦም ዘለዉ ናይ ጣልያን ሓካይም ከምኡ ዓይነት ስልጠናታት ይካየድ ኣሎ። እዚ መስርሕ እዚ ብዙሕ ኣሸጋሪ ኣይኮነን። ኣብቲ ናይ ጸጸር ምስራሕ ምስባር መስርሕስ እቲ ኣሰራርሕኡ ከቢድ ነገር ኣይኮነን። ስለዚ ቀልጢፍካ ክምለስ ዝኽእል እዩ። ጥራይ ሓካይም ዘይኮነስ ዋላ እቶም ነርሳት፣ እቶም ኤክስሬይ ቴክኒሻናት ክመልክዎ ዝኽእል ነገር እዩ። ሓደ ሓደ ግዜ ብሰንኪ እቲ መስርሕ ናይ ምስባር ዝመጽእ ሳዕቤናት ወይ ኮምፕሊኬሽንስ እንተልዩ ንዕኡታት ንምሕካም እዩ ዝያዳ እቲ ሓኪም ክመሃር ዘለዎ። ብዘካ እዛ ዝረኣኹማ ብደገ ጸጸር ትሰብር እውን ኣብ ውሽጢ ስርዓተ ናይ ሽንቲ ኣቲኻ ብሌዘር ትሰብር ካልእ መሳርሒት እውን ኣላ ምስኣ ተተሓሓዚት። ስለዚ በታ ኤክስትራ ኮርፖሪያል ሾክ ዌቭ ንብላ ብደገ ትሰብር መሳርሒት እንተ ደኣኒ ዝኾነ ሳዕቤናት መጺኡ እሞ እቲ ጸጸር ክወጽእ ዘይከኣለ በታ ሓንቲ ኣብ ውሽጢ ኣካል ኣቲኻ ትገብሮ ናይ ምስባር መስርሕ ብኽልቲኡ ተወሃሂዱ ክኸይድ ይኽእል እዩ ማለት እዩ። ዶክተር ሰለሙን ገብረ እግዚኣብሄር ክኢላ መጥባሕትን ሓኪም ስርዓተ ሽንትን እዩ። ንሱ እዚ ሓድሽ ተኣታትዩ ዘሎ መሳርሒ ኣልያ ጸጸር ኩሊት ንዝጸንሐ ጸቕጢ ዘቃልል፣ ኣብ ጥዕና ጸገም ኩሊት ዘለዎም ወገናትና ዓብዪ ኣበርክቶ ክጻወት ዝኽእል ምዃኑ እዩ ዘረድእ። ነዚ ተኣታትዩ ዘሎ ኣገባብ ኣልያ ጸጸር ኩሊት ዜጋታትና ኣብ ጎረባብቲ ሃገራትን ዱባይን ብምኻድ ከቢድ ወጻኢታት ብምግባር እዮም ዝረኽብዎ ነይሮም። ኣብዚ እዋን እዚ ኣብ ሃገርና ተኣታትዩ ኣሎ። ኣብ ሃገርና ወጻኢታት ናይዚ ሕክምና እዚ ከም ካልኦት ኣገልግሎታት ጥዕና ሃገርና ስማዊ ክፍሊት፣ ንዘይክእሉ በተኻት ድማ ብነጻ ዝወሃብ ኣገልግሎት እዩ። ሕጂ እንተሪእኻዮ እቲ ብዝሒ ኣብቲ ህዝቢ ዘሎ ብዝሒ ናይ ጸጸር እንተሪእኻ ብዙሕ እዩ። እቲ ዝበዝሕ ድማ ብፍላይ ንእሽተይ እንተኾይኑ ማይ ይስተየሉ እናበልካ ኢኻ ተፋንዎ ነቲ ተሓካማይ። ሓደ ሓደ ግዜ ዋላ እቲ ጸጸር ኣብቲ ኩሊት ዘምጽኦ ሳዕቤን እኳ እንተዘይሃለወ እቲ ስቅያት ግን ብዙሕ እዩ። ዋላ ንእሽተይ ትኹን ጸጸር፣ ሕጂ ንኣብነት እንታይ ጸጸር ንእሽተይ ኮይና እቲ ዋሕዚ ሽንቲ ስለ ዘይተዓግት ኣብቲ ኩሊት ተምጽኦ ሳዕቤን የለን። ግን እቲ ስቅያት ግን ኣለዎ፣ እቲ ሰብ እቲ ማለት እዩ ጸጸር ዘለዎ ዋላ ንእሽተይ ትኹን ስቅያት ኣለዎ። ሕጂ ዝበዝሕ ግዜ ንሕና እዛ መሳርሒ ቅድሚ ምምጻኣ ማይ ሰቲኻ ኣውጻእዮ ኢና ንብሎ። ሕጂ ግን እዚ ዓቢ ፍታሕ እዩ። እቲ ቮሊዩም ከኣ እቲ ብዝሒ ናይቶም ተሓከምቲ ከኣ ኣዝዩ ብዙሕ ስለ ዝኾነ ናይ ጸጸር ዘለዎም ብዙሕ ለውጢ ከምጽእ ይኽእል እየ ዝብል። ምኽንያቱስ እቶም ዓቕሚ ዘለዎም ኣብ ደገ ከይዶም ይሕከሙ ነይሮም። ኣብ ደገ ከይዶም እቲ ናይ ጸጸር ምስባር ይገብሩ ነይሮም። ብዙሕ ወጻኢታት እዩ። ሕጂ ግን ብውሑድ ወጻኢ እቲ ሰብ ኣብ ዓዱ ከሎ ማለት እዩ፣ ኣብ ሃገሩ ዓቢ ፍታሕ ይግበረሉ ኣሎ። ስለዚ ዓቢ ስጉምቲ እዩ ካብቲ ቅድም ዝነበርናዮ ክትረኣዮ ከለኻ። መስርሕ ኣልያ ጸጸር ዝወስዶ ግዜ ክንደይ እዩ ዝብል ሕቶ ክለዓል ንቡር እዩ። ሓካይም መወከሲ ሆስፒታል ኦሮታ ከከም ኩነታት ሕሙም እቲ መስርሕ ካብ ውሑድ ደቓይቕ ክሳብ 1 ሰዓት ጥራይ ከም ዝወስድን መብዛሕትኡ መስርሓት ድማ ካብ ፍርቂ ሰዓት ከም ዘይዛይድ እዮም ዘረድኡ ዘለዉ። እዋ፣ ሕጂ እቲ ከም ዝበልካዮ እቲ ሰዓታት ይፈላለ እዩ። ከም መጠን ናይቲ ጸጸር ዕቤት፣ ከም ዓይነት ናይቲ ጸጸር። ሕጂ ገሊኡ ጸጸር ኣሎ ቀልጢፉ ዘይስበር፣ ገሊኡ ከዓ ቀልጢፉ ዝስበር ዓይነት ጸጸር ኣሎ። ገሊኡ ንኣሽቱ ኣሎ፣ ገሊኡ ዓበይቲ ኣሎ። ሕጂ ኩሉ ኣብ ግምት ኣእቲኻ ሓደ ሓደ ግዜ ኣብ ውሽጢ ፍርቂ ሰዓት ዝውዳእ ምስራሕ ኣሎ። ክሳብ ሰዓት እውን ዝቕጽል ክኾን ይኽእል። ገሊኡ ዓይነት ጸጸር ከዓኒ ሓደ ግዜ ምስ ሰበርካሉ ብድሕሪኡ ጸኒሕካ ድሕሪ ሰሙን ድዩ ዋላ ድሕሪ ወርሒ ድዩ ክደጋገም እውን ዝኽእል ኣሎ ማለት እዩ። በዛ ሓዳስ መሳርሒት ኣልያ ጸጸር ኩሊት ክንደይ ዝዓቕና ጸጸር እያ ተሓምሺሻ ብዘይ መጥባሕቲ ክትወጽእ ትኽእል? ካልእ መስርሓት ሕክምና ዝጠልብ ዓይነትን ዕቤት ጸጸርን ኣሎ ድዩ? ጎኒ ጎኒ እዚ ክስርሓሉ ጀሚሩ ዘሎ ኣልያ ጸጸር ካልኦት መስርሓት ሕክምና ክቕጽሉ ድዮም ዝብል ሕቶታት ክለዓል እዋን እዩ። 100 ካብ 100 ነቲ ብመጥባሕቲ ዝእለ ነበረ ጸጸር ተኪእዎ ክትብል ኣይትኽእልን ኢኻ። ግን ዝበዝሕ ጸጸር ብፍላይ ከዓኒ ካብ 2 ሴንቲሜትር ንታሕቲ እንተ ደኣ ኮይኑ ኣብ ኩሊት ጸጸር ተሓምሺሹ ክወጽእ ይኽእል እዩ። ካብ 2 ሴንቲሜትር ንላዕሊ እንተኾይኑ ካልእ ሳዕቤናት እውን ስለ ዝህልዎ ብታ መስበሪት ማሽን ክስበር ኣይምረጽን እዩ። ከምኡ እንተ ደኣ ኮይኑ መጥባሕቲ የድልዮ ማለት እዩ። ሓደ ሓደ ግዜስ መጥባሕቲ ዘድልዮ እዋናት ኣሎ ማለት እዩ፣ ንዓበይቲ ጸጸራት። እዚ እኮ ክንሰርሓሉ ዝጸናሕና እዩ። ማለት ዓቕሚ ዘይብሉ ዜጋ ናይ ብሓቂ ካብቲ ከባቢኡ፣ ካብቲ ምምሕዳሩ ዓቕሚ ከም ዘይብሉ ዘረጋግጽ መርትዖ ወይ ደብዳቤ እንድሕር ኣለዎ፣ ዝኾነ ዓቢ ይኹን ንእሽቶ ይኹን፣ እታ ትግብኦ ሕክምና ይረክብ እዩ። እዚ ካብ ድሕሪ ናጽነት ጀሚርና ንሰርሓሉ ዘለና ኣገባብ እዩ። ጥዑይ ኣነባብራ መሰረት ጥዕና እዩ። ኣቐዲምካ ጥንቃቐ ኣካላትካ ዘድልዮም ብዘድልዮም ኣገባብ ምውሳድ ጥዕና ምሕላው እዩ። ኣብዚ ጥዑይ ኣመጋግባ ዝግባእን ውነ ዝተሓወሶ ምስትንፋስ ጽሩይ ኣየር፣ ግቡእ ረሃጽ ዝፈጥር ኣካላዊ ምንቅስቓስ፣ እኹል ድቃስ፣ ጥዑይ ኣነባብራ፣ ግቡእ ማይ ምውሳድ፣ ማለት ኣካላትካ ጽምኢ ምስ ዘንጸባረቐ ወይ ምልክታት ጽምኢ ምስ ሃበ ዘይኮነ፣ ዝኣክል ጽሩይ ዝስተ ማይ፣ ዝኣክል ፈሳሲ ምውሳድ፣ ብፍላይ ምስ ጥዕና ኩሊት መተካእታ ዘይብሉ ምዃኑ እዮም ክኢላታት ጥዕና ዝመኽሩ። ኣቐዲምካ ጥንቃቐ ውሑስን ዘተኣማምንን ፍወሳ ብምዃኑ። እዚ ብሊትሮትሪፕተር ዝጽዋዕ ጸጸር ሓምሺሹ ካብ ስርዓተ ሽንቲ ዝኣሊ መሳርሒ ንመን የድልዮ ዝብል ሕቶ ብክኢላ ሓኪም ዝምለስ እዩ። ጸጸር ካብ ጸጸር ዝፈጥር ኣገባብ ኣነባብራ እዩ ዝብገስ። ጸጸር ብኻልኦት መስርሓት ሕክምናን ስርዓተ ፈወሳን ግቡእ ኣነባብራን ካብ ኣካላት ክእለ ይኽእል እዩ። ብሊትሮትሪፕተር ወይ ድማ ብኻልእ ንቡር ኣገባብ ሕክምናዊ መጥባሕትን ካልኦት መድሃኒታትን ዝፍጠር ጸጸር ዳግም ንኸይፍጠር ጥዑይ ኣነባብራ ምኽታል መተካእታ ዘይብሉ እዩ። በዚ ኾነ በቲ ኣድላይነት ኣልያ ጸጸር በዚ ሓድሽ ጸጸር ሓምሺሹ ካብ ኣካላት ዘውፅእ ብሊትሮትሪፕተር ዝተሰምየ መሳርሒ ዝእለየሉ ሰብ ሓኪም ከም ዝውስኖ ምግንዛብሲ እዋናዊ እዩ።